ሃይ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ታርጌት፣ H&M፣ ዛራ ከይደ ነይረ። መብዛሕትኡ ካብ ታርጌትን ካብ H&M-ን እየ ገዚኤዮ። ብጣዕሚ ሴል ስለ ዘሎ ኣብዚ ሕጂ ግዜ ሓደ ሓደ ነገር ገዚኤ መጺአ ኣለኹ። ክዳን፣ ጫማ ገለ ማለት እዩ። ከርእየክን እየ። ኢንጆይ ክትገብርኦ ተስፋ ገብር። ኮመንት፣ ሳብስክራይብ፣ ሸር ምግባር ኣይትሕመቓ። ሕጂ ክጅምሮ እየ ማለት እዩ። መጀመርያ ብታርጌት ክንጅምር ኢና። ታርጌት ብጣዕሚ ዲስካውንት ኣሎ ኣብ ኩሉ። ሕጂ ኩሉ ስቶራት ካልእ ናይ ፎል ገለ ከምጽኡ ስለ ዝኾኑ እዮም መስለኒ ሕጂ ብጣዕሚ ክሊረንስ ነይሩ። ሕጂ እዚ ታርጌት መጀመርያ ከይደ ነይረ። እዚ ታርጌት እዚኣ ጸላም ክዳን፣ ነዋሕ ክዳን ጸላም ጽብቕቲ ካብ ታርጌት ገዚአያ ማለት እዩ። ምስ ዝኾነ እንተደሊኻ ዝንጥ ኢልካ ክትገብሮ ትኽእል፣ እንተደሊኻ ከዓ ሲምፕል ጫማ፣ ኖርማል ስኒከር ገለ ጌርካ ክትገብሮ ትኽእል ማለት እዩ። ነዊሕ ስሊክ ድረስ ገዚኤ እዚኣ ማለት እዩ። ብጣዕሚ ጽቡቕ። ታርጌት ሎሚ ክብር ዝበለ እዩ ኮይኑ ዘሎ፣ ግን ኣብ ክሊረንስ ስለ ዝረኸብክዎ ብጣዕሚ ፈትየያ እዚኣ ማለት እዩ። ዋላ ከምዚ ድራር ክትወጽእ ከለኻ ገለ ዝንጥ ኢልካ ክትገብሮ ትኽእል። ምስ ነዊሕ ጫማ ገለ ሲምፕል ከኣኒ ከምዚ ምስ ፍላት ጫማ ምስ ክስታይ ጌርካ ከዓ ክትገብሮ ትኽእል ማለት እዩ። ምስ ስኒከር ጌርካ ክትገብሮ ትኽእል። ሲምፕል ጂንስ ጃኬት ጌርካ ኣብ ላዕሊ ማለት እዩ። ሲምፕል እንድሕር ክትገብሮ ደሊኻ እዚኣ ሒዘ መጽየ ማለት እዩ። እዚ ከኣኒ እዚ ከምዚ ከዓ ሕጂ ከዓ ጂንስ ብጂንስ ከዓ ደነም ኦን ደነም ፋሽን እዩ ዘሎ። ሕጂ እዚ ከዓ ብውሽጢ ዋላ ብጥሩሕ ክትገብሮ ትኽእል። ምስ ጎና ጂንስ ወይ ምስ ዝኾነ ዋላ ምስ ስረ ጂንስ ጌርካ ማለት እዩ። እዚ ከዓ ካብ ታርጌት ገዚኤዮ ማለት እዩ። ብጣዕሚ ዲስካውንት ስለ ዝነበረ ክዳን ክገዝእ ኢለ ኣይኮንኩን ከይደ፣ ግን በቃ ምስ ረኣኽዎ ፈትየዮ ማለት እዩ። ፒክ ገይረዮ። ካልእ ከዓ እዚ ከዓ እዚኣ ከዓ እዛ ግሪን ናይ ላዕሊ ከዓ ጽብቕቲ ካብቲ ብራንድ ኒው ደይ ድብል። መብዛሕትኡ ግዜ ከማን ኣብቲ ታርጌት ክኸይድ ከለኹ እቲ ብራንድ ኒው ደይ ድብል ክስታይ ብራንድ እዚ ናይ እዝኒ ገለገለ ከማን ካብኡ ገዚኤ ንኹን ንነዊሕ ግዜ ኣይከውን እዩ፣ ግን ናይ ክሳድ ናይ እዝኒ ካቲም ገለ ጽቡቕ ኣሎ። ደድመጸ ፋሽን ከዓ ትረኽቦ ማለት እዩ። እዚ ግን እዚኣ ናይ ላዕሊ ቀጠልያ ናይ ላዕሊ ጽብቕቲ ምስ ዝኾነ ክትገብራ ትኽእል ንሳመር ማለት እዩ። ክሊረንስ ስለ ዝነበረ ካብኡ ገዚኤ እየ መጽየ። ካልእ ከዓ እዚኣ ከዓ ጻዕዳ ከዓ ጽብቕቲ ከዓ ከምኣ ትመሳሰል ማለት እዩ። ነዊሕ ኣይኮነን ሓጺር እዩ፣ ግን እዚኣ ማለት እዩ ነሳመር ዋላ ምስ ክዳን ዋላ ምስ ስረ ምስ ዝኾነ ትገብራ ማለት እዩ። እዚ ከዓኒ ብጣዕሚ ክሊረንስ ስለ ዘሎ ደስ ዝብለካ ክትገዝኦ ከለኻ። ሕጂ እሱ ገዚኤ መጽየ ማለት እዩ። ብዙሕ ኣይገዛእኹን፣ ግን ካልእ ከዓ እዚ ሲምፕል ሲምፕል ማልያ ገለ ከዓ ካብኡ እየ ዝገዝእ ካብ ታርጌት ማለት እዩ። ዋላ ንገዛ ዝኾነኒ ዋላ ሲምፕል ንዝኾነ ግዜ ዝኾነኒ ካብኡ እየ ዝገዝእ። ብጣዕሚ ጽቡቕ እዩ። እንደገና ኣብ ልዕሊኡ ከዓኒ ዲስካውንት ነይሩ ማለት ክሊረንስ ነይሩ። ካልእ ከዓ እዚ ጸሊም ከዓ ኣለኒ ሲምፕል ሲምፕል ክራፕ ታፕ ካብኡ እየ ዝገዝኦ። ታርጌት ወይ H&M ማለት እዩ። እዚ ከዓኒ እዚ ከዓ ክራፕ ታፕ ማለት እዩ። እዚ ካብ ታርጌት ሰለስቲኡ ማለት እዩ። እንደገና ኣጸቢቑ ዋግኡ ቀኒሱ ስለ ዝነበረ ክትገዝኦ ከለኻ ደስ ዝብለካ ማለት እዩ። ካልእ ከዓ እዚአን ሸበጥ ከዓ ገዚኤ ማለት እዩ። እዘን ፒንክ ሸበጥ ጻዕዳ ነይረን፣ ጻዕዳ ክገዝእ ሓሲበ ግን ሳይዝ ኣይነበረን፣ ምኽንያቱ ብዙሕ ፒንክ ጫማ ስለ ዘለኒ። እዚአን ግን እዚአን ብጣዕሚ ልስሉስ ደስ ዝብለካ ፎኪስ ማለት እዩ። ነሳመር ወላ ዝንጥ ኢልካ ክትገብሮ ደስ ዝብለካ ዝማልቶኻ ተለኺኻ ማለት እዩ። እዚ ከዓ ካብኡ ገዚኤ እየ ማለት እዩ ካብ ታርጌት። እዚ ሕጂ ኣይ ቲንክ ሓድሽ ድዩ? ሓድሽ ይመስለኒ ሕጂ ዝመፀ፣ ግን ክሊረንስ ክስታይ ነይርዎም፣ ዲስካውንት ነይርዎም። እዚ ማለት እዚአን ጽቡቓት ጻዕዳ ከዓ ነይረን፣ ግን ጻዕዳ ሳይዝ ኣይረኸብኩን ማለት እዩ። ካልእ ከዓኒ እዚአን ከዓ ሸበጥ ከዓኒ እዚ ከዓ ካልእ ዓይነት ሕብርታት ነይሩ፣ ግን ነዚ ፒንክ እየ ገዚኤ ማለት እዩ። ንገዛ ዝኾነኒ ጽቡቕ ሸበጥ ማለት እዩ። ክብር ኢሉ እዩ ነይሩ መጀመርያ ርእየ ነይረ ምስ መፀ፣ ሕጂ ግን ስለ ዝሓሰረ እዚ ፒክ ገይረ እየ መፂአ ካብኡ ማለት እዩ። እንድሕር ደሊኽንኦ ኣብኡ ኣለክን። እዚ ንገዛ ዋላ ናብ ዝኾነ ክትወፅእ ከለኻ ሲምፕል ፎኪስ እዩ ከዓኒ። እዚ ከዓ ካብ ታርጌት ኣምፅኤዮ ማለት እዩ፣ ታርጌት። ካልእ ከዓኒ እዚ ኩሉ ግዜ እዚ ነጊረክን ነይረ ቅድሚ ሕጂ፣ ብጣዕሚ ዝፈትዎ ናይ ኣፍ መሕፀቢ ማለት እዩ። እዚ ምስ መሓዛይ ብቐዳማይ ነዕልል ነርና። ብሉ ኣሎ፣ ደሚቕ ብሉ ሕብሩ እሱ እየ ድፈቱ ኢላ መሓዛይ። ኣነ ግን እዚ እየ ድፈቱ ማለት እዩ። እዚ ኢና ንፈቱ ብገዛና። እዚ ብጣዕሚ ጽቡቕ እዩ። ካብ መጠን ላዕሊ ቅድሚ ሕጂ ነጊረክን ነይረ፣ መሕጸቢ ኣፍ ማለት እዩ። ምሸት እንድሕር ኣፍካ በዚ ተሓጺብካ ሓዲርካ ብራሽ ምስ ገበርካ፣ በቃ ናይ ብሓቂ እዩ ዝሰርሕ። እንደገና ከዓ ከምዚ ድበልዕ ኣፍካ ከምዚ ምርር ድበለ ገለ ኣይኮነን። ዋላ ንቆልዑት ኣነ ዋላ ሓንቲ ጸገም የብለይን፣ ይጥቀመሉ እየ ማለት እዩ። እዚ ናይ ብሓቂ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ ዝጠቅም ማለት እዩ። ርኡይ ለውጢ ዘለዎ ናይ ኣፍ መሕጸቢ ኩሉ ግዜ ኣብ ዝኸድክዎ ማለት ናይ ግድን ድሕሪ ወዲኤስ ንዑ ኢለ ዋላ ከይደ የምጽኦ ማለት እዩ ካብ ታርጌት። እዚ ዝመስል ካልእ ከዓኒ እዚ ባዲ ስክራብ ከዓኒ ትሪ ሃት ኩሉ ግዜ ድገዝኦ ማለት እዩ። ግን እዚ ፓይናፕል እዚኣ ክትጥዕም ማለት እያ ጨና። ቀዳማይ ካልእ ኣርእየክን ነይረ። እዚ ግን ፓይናፕል ብጣዕሚ ጥዕምቲ ጨና ማለት እዩ። እዚ ከዓኒ እዚ ትሪ ሃት ብራንድ ብጣዕሚ ጽቡቅ ባዲ ስክራብ ማለት እዩ። ባዲ ስክራብ ኣገዳሲ ኢለ እየ ድሓስብ። ኣትሊስት ኣብ ሰሙን ሓንሳብ ክልተ ግዜ ሻወር ክንወስድ ከለና ጽቡቅ ጌርና ነዚ ክስታይ እቲ ነብስኻ ልምጽምጽ ብል ማለት እዩ። እዚ ናይ ግድን ኢለ እየ ድሓስብ። እዚ መስል ናይ ታርጌት ማለት እዩ። ካልእ ከዓኒ H&M ከዓኒ ኣጸቢቑ H&M ከዓ ክሊራንስ ብጣዕሚ ነይርዎም። ብፍላይ በቲ ሓደ ሳይ ወላ ናይ ቆልዑት ክሊራንስ ነይሩ። እዚ ግን እዚ ጃኬት ከምዚ ሕብራዊ ነገር ብጣዕሚ እየ ዝፈቱ። እዚ ከዓኒ ዋላ ንፎል ዊንተር ከዓ ኣጸቢቑ ቁሪ እንድሕር ደይኮነ ከዓኒ መዘነጢ ማለት እዩ። ሕጂ ዋላ እቲ ጸሊም ክዳን ደረኣኹም ጌርካ ኖርማል እዚ ስኒከር ጫማ ጌርካ እዚ ጃኬት ፎል ክኸውን ቁሩብ ቁሩብ ክብል ከሎ ኣጸቢቑ ደሙ ኣጸቢቑ ክስታይ ኣይኮነን። እዚ ጃኬት ማለት እዩ። ከምዚ ዓይነት ጃኬት ከዓ ብጣዕሚ እየ ዝፈቱ። ኣነ ካብ ቀደመ ይፈቱ እየ ከምዚ ዓይነት ጃኬት። ዋጋ ከዓ ኣጸቢቑ፣ ኣጸቢቑ ካብ መጠን ንላዕሊ ሕሱር እዩ ነይሩ። ገዚአ መፅየ ማለት እዩ። ናይ H&M እዚ ማለት እዩ። ካልእ ከዓ እዛ ኦረንጅ ጎልፎ ከዓኒ እዚኣ ገዚኣ ማለት እዩ። እዚ ከፋት ኦረንጅ ጎልፎ እንድዩ፣ ግን በቃ ዋላ ቁልፊ ጌርካ ክትገብሮ ትኽእል፣ ዋላ ሲምፕል ከዓኒ ዝንጥ ኢልካ ብላዕሊ ትገብሮ ማለት ከም ከፋት ጎልፎ። መብዛሕትኡ ብዙሕ ግዜ ጸሊም ብዙሕ ክዳውንቲ ስለ ዘለኒ ኩሉ ዋላ እንድሕር ጸሊም ጌርካ ብላዕሊ ሽዑ እዚ ውልዕ ዝበለ ሕብሪ ማለት እዩ። እዚ ሕጂ ኣጸቢቑ ዲስካውንት ኣሎ ኣብቲ ናይ ክሊረንስ ድብ እንድሕር ከይድክን ብዙሕ ብዙሕ ጽቡቕ ነገር ክቡር ዝነበረ ቅድሚ ቁሩብ ኣዋርሕ ሕጂ ክሊረንስ ኮይኑ ኣሎ። ኣብኡ ከይድክን እንድሕር ገዝኣ ደሊኽን ትገዝኦ ማለት እዩ። ካልእ ከዓኒ እዛ ስሊክ ድረስ ከዓ ከምኣ ከምቲ ሓንቲ ከዓኒ እዚኣ ጽብቕቲ ንኩሉ ግዜ ትኸውን ማለት እዩ። ከምቲ ዝበልኩኽን ሕብራዊ ክዳውንቲ ብጣዕሚ እየ ዝፈቱ። እንደገና ከዓ ውልዕ ኣብለካ፣ ኣዘንጥ ኣብለካ ማለት እዩ። መብዛሕትኡ ግዜ ክስታይ ክዳን ክገዝእ ከለኹ ኣነ እዚ ሕብሪ እዩ ደስ ዝብለኒ ማለት እዩ። ኣለኒ ብዙሕ ጸሊም፣ ግን ሕብራዊ ከምዚ ውልዕ ዝበለ ገለ ከዓ ኩሉ ግዜ ፋሽኑ ኣይወድቕን እዩ ማለት እዩ። እዚ ሕጂ እዚኣ ድረስ ጽብቕቲ ናይ ሳመር ድረስ እዚኣ ብድሕሪታ ክስታይ ዘላታ ስቲል ኣሎ ክሊረንስ። ኣብዚ ቅድሚ ክልተ መዓልቲ እየ ከይደ ገዚአዮ። በዚ ከዓ ከፋት ኣለዎ ማለት እዩ ዝነዊሕ። ቅድሚ ክልተ መዓልቲ እየ ከይደ ገዚአዮ። ክትረኽብኦ ትኽእላ ኢኽን ኣብኡ እንድሕር ከይድክን ማለት እዩ። H&M ኣብ ኩሉ ስለ ዘሎ ማለት እዩ። ዋላ ኣውሮጳ ዘለኽን ኣሕዋተይ። እዚ ከዓ ሸበጥ ማለት እዩ። ከምቲ ዝረኣኹም ሸበጥ ንገዛ ድኸውን ከዓ ከምኡ ከዓ እዚ ከዓኒ ፎኪስ እንድዩ። ሕጂ ናይ ታርጌት ፒንክ ስለ ዝገዛእኹ እዚ ከዓኒ ሲምፕል ተኸዲንካ ዋላ ዝንጥ ዝበለ ውፅእ ክትብል ከለኻ ግሮሰሪ ገለ መለ ዋላ ኣብ ገዛ እዚ ስፓርክል ነገር ኣለዎ ዘናጥ እዩ። ናይ ሳመር ከዓ ማልተና ተለኺና እዚ ከዓ ኣምፅኤ ካብኡ ማለት እዩ። ካብ H&M ካልእ እንታይ ኣለኒ እዚ? እዚኣ ጎና ብጣዕሚ ዝፈተኽዋ ጸላም ጎና። እዚኣ ብጣዕሚ፣ ብጣዕሚ ጽብቕቲ ዓቂንያ፣ ብጣዕሚ ጽብቕቲ ጎና ማለት እዩ። ኣብዚ ነብስኻ ጽቡቕ። ሕጂ እዚ ግን ሓድሽ እዩ ዘሎ፣ ኣብቲ ቅድሚት እየ ረኺበዮ፣ ኣብቲ ክሊረንስ ኣይኮንኩን ረኺበዮ። ግን እዚኣ ካብ መጠን ንላዕሊ ፈትየያ ማለት እዩ። ኣብዚ ነብስኻ ከዓ ጽቡቕ ማለት እዩ። ዋላ ክራፕ ታፕ ካብቲ ታርጌት ገዛእኽዎ ጸሊም ጻዕዳ ዘርኣኹኹም ገይረ፣ ጻዕዳ ክራፕ ታፕ እንድሕር ገይረ፣ ጻዕዳ ጫማ ኣዲዳስ ከዓ ገይረ፣ ምስዚ ይዝንጠሉ ማለት እዩ። እዚኣ ሕጂ ሓዳሽ እያ ደላ። እዚኣ ካብ መጠን ንላዕሊ ፈትየያ። ብዙሕ ክቡር ኣይኮነን፣ ሓድሽ እዩ፣ ክሊረንስ ኣይኮነን፣ ግን ብዙሕ ከዓ ክቡር ኣይኮነን። ኣብቲ ቅድሚት ኣሎ፣ ተመጣጢ ነገር ጎና እዩ። እንድሕር ክገዝኦ ደሊኽን፣ ኣይትክን ትገዝኦ ማለት እዩ። እዚኣ ቦርሳ ከዓ ከምዚኣ ትመስል ገዚአ ነይረ ካብ ኖርድስትሮም ራክ፣ ካብቲ ሓደ ብቐዳማይ ከርእየክን ከለኹ ማለት እዩ። መሳሰላ በበይነን እየን። እዚኣ ከዓ ከምኡ ክሊረንስ ስለ ዝረኸብኩዋ ከዓኒ ቦርሳ ንኩሉ ግዜ ስለ ዘድሊ እዚኣ ከዓ ገዚአ እያ መፅአ ማለት እዩ። ከምቲ ትርእዮ ከዓ ብዝኾነ እንድሕር ርኢኹም ከዓ እዚ ከዓ ሕጂ ፋሽን እዩ ዘሎ፣ ግን ኣብ ክሊረንስ ስለ ዝረኸብኩዎ ሒዘዮ መፅአ ማለት እዩ። እዚ መስል ናይ H&M ከዓ ዛራ ብዙሕ ኣይገዛእኹን፣ ድምለስ ነይርኒ ክመልስ ምስ ከድኩ ሪግኡ ብጣዕሚ ስለ ዝፅላኣካ ኣብኡ ግን ምጠጠው ምባል ዘይተረፈኒ ኢለ ኣብኡ ከለኹ እዚ ሕጂ እዚ ጂንስ ጎና ፋሽን እዩ ዘሎ። ኣላትኒ ሓንቲ ጂንስ ጎና እዚ ነዊሕ ደነም ስከርት ማለት እዩ። ኣላትኒ ሓንቲ ግን እዚ ናይ ዛራ ከዓ ፀቢቑ ክሊረንስ ምስ ረኣኽዎ ከዓኒ ክሊረንስ ይረኺበዮ። በዚ ቅድሚት፣ በዚ ጎኑ ኮፍ፣ በዚ ቅድሚቱ ከፋት ኣለዎ። እዚ ሕጂ ጂንስ ብጂንስ ከዓ ከምቲ ቀደም ዝነበረ ፋሽን ከዓ ሕጂ ጂንስ ብጂንስ እዩ ደሎ። እቲ ዝረኣኹኽን እዚ ናይ ታርጌት፣ እዚ ካብ ታርጌት ዘምፃእኽዎ ዝረኣኹኽን እዚ ገይረ እዚ ምስዚ ገይረ ማለት እዩ። ተደሊኻ ሃይ ሂል ጫማ ጌርካ ዝንጥ ክትብል ትኽእል፣ ተደሊኻ ከዓ ሲምፕል ስኒከር ጌርካ ከዓኒ ናይ ጫማ ዝኾነ ዓይነት ጫማ ጌርካ ከዓኒ ብድሕሪኡ ጅባ ኣለዎ። እዚስ ቅድሚ ቁሩብ ኣዋርሕ መጀመርያ ምስ መፀ ወርሕን ገለን ካብ መጠን ንላዕሊ ክቡር እዩ ነይሩ። ሕጂ ግን ምስ ረኣኽዎ በቃ ዝኾነ ዓይነት ፋሽን ትርእዮ ክዳውንቲ እንድሕር ፋሽን ኢንተረስት ኣለክን እንድሕር ክትገዝኣ ደሊኽን ኣብ ዛራ ማለት እዩ። ራይት ኣወይ ደይኮነስ ቁሩብ ፅንሕ ኢልካ ድሕሪ ወርሒ ገለ ኣፀቢቑ ስለ ዝጎድል ካብኡ ኮይትክን ትገዝኣ ማለት እዩ። ክዳውንቶም ካብ መጠን ንላዕሊ ዘናጥ እዩ፣ ግን ክቡር እዩ። ኣብቲ ሴል ክኾን ከሎ ግን እቲ ካምቻታት ገለ ዝገብሮ ዝገዝኦ መብዛሕትኡ ካምቻታት ካብኡ እየ ዝገዝኦ ማለት እዩ። ክስታይ ክኾን ከሎ እዚ ክሊረንስ ክኾን ከሎ ማለት እዩ። ካልእ ከዓኒ እዚ መታሊካ ካርጎ ማለት እዩ። ከምቲ ዝበልኩኹም ካርጎ ካብ መጠን ንላዕሊ እየ ፈትየ ዘለኹ። ፋሽን እዩ ከዓ ዘሎ ሕጂ። ክቡር ኣነ ፋሽን ብጣዕሚ እየ ዝፈቱ፣ ግን ክቡር ደይኮነስ ምሽ ክስታይ ዝኾነ ናይ ግድን ኣይኮነን ፋሽን መፂኡ ኢልካ ክቡር ክትክደን ማለት እዩ። እዚ ግን ሕጂ እንድሕር ሪኢኹም ኣብ ኩሉ እዚ ፋሽን እዩ ዘሎ፣ እዚ መታሊክ ማለት እዩ። ወርቃዊ፣ እዚ ሲልቨር፣ ከምዚ ሕብራዊ ከሎ ከዓ ከምዚ መታሊክ ማለት እዩ። እዚ ግን ካርጎ ኣብ ግዜኡ ማለት እዩ። ካብ ፋሽን ኖቫ ቀም ወርሕን ገለን ክልተ ወርሒ ኸውን እዚ ገዚአ ነይረ ማለት እዩ። ፋሽን ኖቫ ከዓ ብጣዕሚ ክሊራንስ ክኸውን ከሎ ከዓ ኦንላይን እዩ፣ ግን ዝኾነ ነገር እንድሕር ደሊኽን፣ ዝኾነ ነገር እንድሕር ኣለክን፣ ወላ መርዓ እንድሕር ኣሎ፣ ኣኒቨርሰሪ እንድሕር ኣሎ፣ ዝኾነ ነገር እንድሕር ኣሎ፣ ካብኡ ሕሱር እዩ ማለት እዩ። ምፅእ ብል ፋሽን ራይት ኣወይ ከዓ ዲስካውንት ክኸውን ብዙሕ ከይፀንሐ ማለት እዩ። ዝኾነ እንድሕር ደሊኽን ኣብኡ ትረኽባ ማለት እዩ። እዚ ሕጂ እዚ እግሩ ፀቢብ እዩ። ካብ ፋሽን ኖቫ ገዚአ እየ ነይረ ማለት እዩ። እዚ ግን ከምቲ ዝበልኩኽን ካብ መጠን ንላዕሊ ክቡር ነይሩ። ከምቲ ዝበልኩኽን ፀኒሐ ፀኒሐ ከይደ ዛራ። ሕጂ ግን ክሊረንስ ኮይኑ እዚ ረኺበዮ ማለት እዩ። ናይ ሎማዓንቲ እዚአን ይመስላ። ኢንጆይ ጌርክንኦ ክትኮና ተስፋ ገብር። ኮመንትን ላይክን ትገብርኦ ብጣዕሚ እየ ደመስግነክን፣ የቐንየለይ። እተን ኣሕዋተይ ኩሉ ግዜ ሳፖርት ትገብራኒ፣ ወላ ኣወዳት ሳፖርት ትገብሩኒ ኣሕዋተይ ብጣዕሚ እየ ዘመስግነኩም፣ የቐንየለይ። ሳብስክራይብ ዘይገበርኩም ከዓ ሳብስክራይብ ግበርዎ። እቶም ካብ ፌስቡክ ትርእይዎ፣ ከምቲ ኩሉ ግዜ ዝብለኩም፣ ካብ ፌስቡክ እንድሕር ሳብስክራይብ ክትገብሩ ደሊኹም፣ ሳይን ግበሩ ስለ ዝብል፣ ኣብ ዩቱብ ኣቲኹም ግን ኤልሳ ኣበድ ኢልኩም ሳብስክራይብ ግበሩ። ብጣዕሚ እየ ደመስግነኩም፣ የቐንየለይ። ናይ ሎማዓንቲ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከኣኒ ብሰላም የራኽበና። ባይ።